ዝሓለፈ ቀዳም ዓበይቲ ግጥማት ኩዕሶ እግሪ እንግሊዝ ዘእንግድ 90,000 ህዝቢ ዝሕዝ ስታድዩም ዌምብሊ ሓደ ካብ ታሪኻውያን ናይ መኸተ ጉስቲ ግጥማት ኣእንጊዱ። ኣብዚ ንማዕከናት ዜና ስሒቡ ዝቐነየ ግጥም ወዲ 27 ዓመት እንግሊዛዊ ኣንቶን ጄሽዋ ንሓደ ካብ ብሉጻት ተጓሰጥቲ ዓለምና ዩክሬናዊ ቭላዲሚር ክሊችኮ ኣብ መበል 11 ዙርያ ዘሪሩ ስዒርዎ። በዚ ዓወት እዚ ተሓጊዙ ጄሽዋ ናይ IBF ክብሪ ክዕቅብ እንከሎ ሓድሽ ናይ IBOን WBAን ክብርታት ወኒኑ። ኣብዚ ናይ ሎሚ መደብና ዝያዳ ኣተኩሮ ዝሰሓበ ዓወት ናይ ጄሽዋ ዘይኮነ እቲ ተጓሳጣይ ዘህልኾ ምግቢ እዩ። ብመሰረት ትንታነ መርበብ ሓበሬታ dailymail.com እዚ ጉልቡትን ቆማትን ተጓሳጣይ ክንዲ ጎቦ ዝኸውን ዓቐን ምግቢ እዩ ኣብ መዓልቲ ዘህልኽ። ኣብ ግዜ ልምምድ ካብ 4500 ክሳብ 5000 ካሎሪ ዓቐን ዘለዎ ምግቢ እንተዘይተመጊቡ ከምቲ ዝድለ ምንቅስቓስ ክገብርን ልምምዳቱ ከሳልጥን ኣይክእልን። ብዛዕባ ኣመጋግባ ጄሽዋ ዝያዳ ሓበሬታ ንምርካብ መርበብ ሓበሬታ dailymail.com ንናይ ኣመጋግባ ኣማኻሪ ተጓሳጣይ ማርክ ኤሊሶን ኣዘራሪባቶም። እቲ ናይ ኣመጋግባ ክኢላ ድማ ዝርዝር ምግቢ ተጓሳጣይ ኣብ ሓንቲ መዓልቲ ሓቢሩሎም። ቁርሲ። ጄሽዋ ኣብ ቁርሲ ሓሙሽተ እንቋቑሖ ምስ ክልተ ኣቮካዶ፣ ጽማቕ ሎሚን፣ ብርክት ዝበለ ኣሕምልቲ፣ ሰለስተ ኣብ ውሽጡ ዝተቐልወ ስጋ ከብቲ ወይ ስጋ ሓሰማ ዘለዎ ዝተጸልወ ባኒ ማለት ቶስት፣ መጽሞቒት ምሉእ ሓድሽ ዝተጸምቆ ፍሩታ፣ ከምኡውን ብመዓር ዝተላሕሰ ርግኦን ጸባን። ምሳሕ። ዓብዪ ሸሓኒ ፓስታ ምስ ኣሕምልቲ፣ ብኮሚደረ ዝተቐመማ ክልተ ምሉኣት ደርሁ። ነዚ ምሳሕ እዚ መሕቐቒ ድማ ኣብ ዓቢ ብኬር ዝተቐድሐ ርግኦ፣ ከምኡውን ጽሟቕ ናይ ዝተፈላለየ ፍሩታታት። እዚ ጽሟቕ ብዘይካ ትሕዝቶ ናይቶም ፍሩታታት ከም ካዕካዕ፣ መዓር፣ ከምኡውን ግራኖላ ዝተባህለ ምስ ጸባ ተሓዊሱ ዝብላዕ ጥረ ይርከቦም። ድራር። ኣብ ድራር ዓሳ፣ ምቁር ድንሽ፣ ሩዝ፣ ከምኡውን ጽማቕ ፍረታት። ኣብ ግዜ ድራር ጀሽዋ ዝበዝሐ ሚእታዊት ካብቲ ዝቐርበሉ መግቢ ፕሮቲን ዘለዎ እዩ። ነዚ ምስ ተመገበ ጀሽዋ ቅድሚ ምድቃሱ ቴሌቪዥን እናተኸታተለ ከምኡውን እናዕለለ ዝተፈላለዩ ጥረታት ይምገብ። ኣብ ኣጋ ምድቃሱ ድማ ሃብታም ናይ ፕሮቲን ትሕዝቶ ዘለዎ ፈሳሲ ይሰቲ። እዚ ኣብ ላዕሊ ዝተጠቕሰ እቲ ልሙድ ኣመጋግባ ጀሽዋ ክኸውን እንከሎ፣ ሓደ ሓደ ግዜ ካብ ልሙድ ኣመጋግብኡ ውፅእ ኢሉ ኣማኸርቱ ከይረኣይዎ ቱፋሕ ምምጋብ ይፈቱ። ሕልፍ ሕልፍ ኢሉ እውን ቸኮላታ ሰሪቑ ይምገብ። እዚ ከምዚ ኢሉ እንከሎ ጀሽዋ ከቢድ ልምምድ ኣብ ዘካይደሉ እዋን ብቐይሕ ስጎ ዝሃብተመ ሩዝ ምስ ሙሉእ ሸሓኒ ፓስታን ሸሓኒ ባንን ይምገብ። ኣብ ናይ ግጥም መዓልቲ ድማ ንስርዓተ ምሕቃቕ መግቢ መታን ከቃልል ጻዕዳ ሩዝን ጻዕዳ ፓስታን ይምገብ። ነቲ መግቢ ቅድሚ 3 ወይ 4 ሰዓት ናይቲ ግጥም ናይ ምምጋብ ልምዲ ኣለዎ። ኣብ ግዜ ልምምድ ጀሽዋ ኣብ ዕረፍቲ ቡን ምስታይ ካብቲ ዘዘውትሮ ባህርያት እዩ። ንግጥም ሰሙን ክተርፎ እንከሎ ግን ወያ ቡን ትርሳዕ። ኣብታ ናይ ግጥም መዓልቲ ግን እንደገና ትቕልቀል። እዚ ድማ ንምዝናይ መታን ክሕግዞ ተባሂሉ እዩ። Now give me this mountainside, cool water. መቸም ሕልሚ ክልተ ጫፋት እንድዩ፣ ሓንሳብ ጥዑም ሓንሳብ ድማ ዘባህርር ትሓልም። ኣሰልጣኒ እንግሊዛዊት ክለብ ሊቨርፑል የርገን ክሎፕ ብሕልምኻ ተጻወትቲ ኣፈርም እንተትበሃል ንመነመን መሓረኻ እትብል ቀላል ግን ከኣ ከባድ ሕቶ ዝሓለፈ ሰሙን ካብ ጋዜጠኛታት ቀሪባትሎም። ነጻ ኮይኑን ፈኺስዎን ምስ ጋዜጠኛታት ብዝገብሮ ምዝርራብ ኣብ ጋዜጠኛታት እንግሊዝ ኣመና ተፈታዊ ኮይኑ ዘሎ ክሎፕ ድማ ብዘይ ዝኾነ ዕቃበ ብሕልሙ ከፈርሞም ዝብህግ ተጻወትቲ ገሊጹ። መነመን ምበልኩም? እቲ ዘገርም ሮናልዶን ሜስን ብክሎፕ ተመረጽቲ ዘይምዃኖም እዩ። እዚ ኣቐዲሙ ኣሰልጣኒ ጀርመናዊት ክለብ ቦሩስያ ዶርትሙንድ ዝነበረ ኣሰልጣኒ ኣብ መልሱ ሰርጆ ቡስኬት ናይ ባርሴሎና መቸም ገና ወዲ 28 ዓመት ተጻዋታይ እንድዩ። እንተኾነ ኣብ ማእከል መስመር ምክፍፋል 16 ዓመታት ዝተጻወተ ኮይኑ ይስማዓኒ። ቶኒ ክሩስ ፍሉይ ተጻዋታይ እዩ፣ በሊሕ ድማ። ምስ ኩዕሶ ዝደፍሮ ሰብ የለን። ኣብ ጀርመን እንከለኹ ዝብህጎ ዝነበርኩ ተጻዋታይ ድማ ቲያጎ ኣልካንትራ እዩ ክብል ናይ ሕልሙ ሰለስተ ተጻወትቲ ሓቢሮም። ንመልሲ ክሎፕ ዝሰምዑ ተንተንቲ ድማ ክሎፕ ካብ መስመር ምክፍፋል ወፂኡ ብዛዕባ መስመር መጥቃዕቲ ደኣ መዓስ ኮን እዩ ክሓልም ክብሉ ተዋዝዮሞ። ደገፍቲ እንግሊዛዊት ክለብ ቸልሲ ነቲ ንኣስታት 20 ዓመታት ኣብታ ጋንታ ዝተጻወተን ኣብ ዝመጽእ ክረምቲ ድማ ካብታ ጋንታ ከም ዝወጽእ ዝሓበረን ጆን ቴሪ ብኽብሪ ንኽፋነውዎ ሓያል ምድላዋት የካይዱ ኣለዉ። እዞም ደገፍቲ ኣብዘን ተሪፈን ዘለዋ ኣብ ሜድኦም ዝካየዳ ግጥማት ንጆን ቴሪ ልዑል ክብሪ ንምሃብ ድማ ዝተፈላለዩ ፕሮጀክትታት ሓንጺጾም ይርከቡ። ሓደ ካብቲ ተሓሲቡ ዘሎ ንጥፈት ድማ ኣብ ስታንፎርድ ብሪጅ ብዘይካ ንጆን ቴሪ ክብሪ ዝህብ ባነራት ካልእ ኩሉ ክወርድ ወሲኖም ኣለዉ። ምስ ቸልሲ ኣብ 1998 ቀዳመይቲ ግጥሙ ዘካየደ ጆን ቴሪ ነታ ጋንታ ወኪሉ ልዕሊ 700 ግጥማት ኣካይዱ እዩ። ብኣንጻር እዚ ግን ክቡራት ተዓዘብቲ፣ ደገፍቲ ኣርሰናል ነቲ ን20 ዓመታት ዘገልገሎም ኣሰልጣኒ ብሓይሊ ካብታ ጋንታ ጎቲቶም ከውጽዎ ቁሩብ ተሪፍዎም ኣሎ። እንተኾነ ብሓይሎም ዝገብርዎ ምስ ጠፍኦም ንሜድኦምን ካልእ ታሪኻዊ ህንጻታትን መሕለፊ መልእኽቶም ተጠቒሞምሎም። ዘይከም ደገፍቲ ቸልሲ የቐንየልና ጆን ቴሪ ዘይኮነ ቨንገር ይውጻእ እዩ መልእኽቶም። ደገፍቲ ኣርሰናል ሕልቦም ንጹፎም ነጊፎም ክሳብ ነፈርቲ ተኻርዮም መልእኽቲ ከመሓላልፉ ክፍትኑ እንከለዉ፣ ደገፍቲ ቸልሲ ግን ዘዛዓቕሞም ብምውጻእ ክሳብ ሕጂ ብመሰረት ዝኣከብዎ 1400 ፓውንድ ሓደ ዓብዪ ባነር ኣስሪሖም ኣለዉ። ተጻወቲ ኩዕሶ እግሪ ኣብ ግዜ ጸወታ ኣብ ማእከል ሜዳ ዝበሃሃልዎ ቃላት መቸም እዚ ኢልካ ዝግለጽ ኣይኮነን። ኣብ ዝሓለፈ ቅንያት ኣጥቃዒ ኣርሰናል ኣሌክሲስ ሳንቼዝ ጋንትኡ ኣንጻር ሌስተር ሲቲ ኣብ እትገጥመሉ ዝነበረት እዋን ንዘጋጠሞ ነገር ኪኖ ሜዳ ኣብ ትዊተር ብስእሊ ኣሰንዩ ገሊጽዎ። እቲ ስእሊ እዚ እትከታተልዎ ዘለኹም ኮይኑ ተኸላኻሊ ሌስተር ሲቲ ሮበርት ሁግ ዘውረደለይ መጉዳእቲ ዝብል ጽሑፍ እዩ ኣሰንዩሎም። ነዚ ዝተኸታተለ ሁግ ድማ በዛ ትዕዘብዋ ዘለኹም ስእሊ ግብረ መልሲ ሂቡ። ኣብ ሜዳ ዘጋጠመ ኣብ ሜዳ ግደፍዎ እስከ እትብል መልእኽቲ እንተለገስናሎም ዓቐኖም ዶ ትኸውን? ዝሓለፈ ክረምቲ ኣብ ኢጣልያ ሓንቲ ጎመራ ዘርእስታ ተኸታታሊት ፊልም ንተዓዘብቲ ትቐርብ ነይራ። እዛ ኣብ ከተማ ናፖሊስ ሓያል ምትልላኽ ከም ዝተራእየ ኣብ እዋኑ ተገሊጹ እዩ። ተኸላኸሊ ባርሴሎና ፒኬ ሓደ ካብቶም ኣብ ልዕሊ ማድሪድ ክቱር ጽልኢ ዘለዎም ተጻወትቲ እኳ እንተኾነ፣ ኣብ ገዝኡ ግን ማልያ ማድሪድ ብኽብሪ ተንጠልጢሉ ኣሎ። ኣብ ገዛ ፒኬ ተንጠልጢላ ዘላ ማልያ ቁጽሪ 10 ናይ የምስ ሮድሪገዝ እያ። እዛ ማልያ እዚኣ ኣብ ቤት ፒኬ ብኽብሪ ከም እትስቀል ዝገበረ ግን ፒኬ ባዕሉ ኣይኮነን፣ ሚላን ዝስሙ ወዲ እዩ። ፈታዊ የምስ ሮድሪገዝ ዝኾነ ህጻን ሚላን ካብ ተጻዋታይ ንዝረኸባ ማልያ ብኽብሪ ኣብ ቤቱ ኣቐሚጥዋ። ኣብ ሜዳ እኳ ማልያ ማድሪድ ክርኢ ባህ ዘይብሎ ፒኬ ከይፈተወ ንግሆን ቀትርን ምሸትን ኣብ ገዝኡ ማልያ ማድሪድ ክርኢ ተገዲዱ ኣሎ ክትብል በዓልቲ ቤት የምስ ሮድሪገዝን መሓዛ ሻኪራን ዝኾነት ዳንኤላ ኦስፒና ሓቢራ ኣላ።